بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱህ። ኣልሓምዱሊላህ፣ ረቢ ስብሓነሁ ወተዓላ ወፊቑና እዚ ጉዳይ ናይ ተውሒድ ኣብቲ መዛዘሚኡ ነብጽሖ ኣለና። ነታ ኪታብ ኣለዚ ሁወ ሓቁላሂ ዓለል ዓቢድ ትብል ማለት እዩ። ኣብዚ ናይ መጨረሻ ንሪአን ዘለና ክፍልታት ካብቲ ኣገዳሲ ዝኾነ ታዕዚም ናይ ረቢ እዩ። ክብረት ናይ ረቢ ክንፈልጥ ኣለና። ወላ ኣብቲ ቃላዊ እውን ክንዛረብ እንከለና እቲ ንረቢ ዝግባእ ንመኽሉቅ ክንህቦ የብልናን። ኩሉ ደደረጅኡ ክንህቦ ኣለና። ወላ እኮ ብሉጻት ምሩጻት ከም ኣንብያ ከም መላኢካ እንተሃለዉ ኣብ ደረጃ ናይ ረቢ ኣይነብጽሖምን ኢና። ወሊዛሊክ ጥንቃቐ የድሊ ማለት እዩ። ምኽንያቱ ጀናብ ናይ ተውሒድ ኣብቲ ሕዛእቲ ናይ ተውሒድ ንዕኡ ነቲ ክብረት ናይ ረቢ ናብኡ ገጹ እንድኾነ መኽሉቅ ከነብጽሕ የብልናን። ከምቲ እቲ ጽሉእ ዝኾነ ስራሕ፣ እቲ ጽሉእ ዝኾነ ኣብ ኣዱንያ ዓብዪ ዘንቢ ሽርኪ እዩ ንብሎ። ሽርኪ ንምንታይ እዩ እቲ ዝተጸልአ ኮይኑ ዘሎ? እቲ ንረቢ ዝግባእ ዒባዳ ንመኽሉቅ ከተውዕሎ ማለት እዩ። ኣላሁ ዓዘ ወጀል ጸውዑኒ ለሙኑኒ ኢሉ። ኣክንዲ ንረቢ ብቐጥታ ትልምኖ ብኻሊእ ጌርካ ናብ ረቢ ክበጽሕ ምባል፣ እዚ ሽርክ ትኣትው ኣለኻ ማለት እዩ። ረበል ዓለሚን ናባይ ተወከሉ፣ ናባይ ተጸግዑ ኢሉና። ኢያካ ናዕቡዱ ወኢያካ ነስተዒን፣ ነስተዒኑ ቢላህ፣ ብረቢ ኢና ሓገዝ ንሓትት፣ ብረቢ ኢና እስቲዓና ንሓትት ማለት እዩ። ኢዘን ንመኽሉቅ ተወከለኒ ናይ ልባዊ ወኪል ማለት እዩ። ያ ኩስቶ ኣሎ፣ ሸኽ እገለ ኣሎ፣ ወይ ድማ እገለ ኣሎ፣ ንሱ ካብዚ ዘለኽዎ ከድሕነኒ እዩ ኢልካ ኣብ ልብኻ ናብ መኽሉቅ ተወኩል ምግባር፣ እዚ እውን ኣብ ሽርክ ዘውድቐካ እዩ ማለት እዩ። ስለዚ ተወኩል ይኹን ዱዓ ይኹን እስቲቓሳ፣ ርድኣና ትብሎ፣ ክረድኣካ ዝኽእል፣ ማይ ስኢንካ ማይ ክህብ ዝኽእል፣ ውላድ ደሊኻ ውላድ ክህብ ዝኽእል ብጀካ ረቢ ስብሓነሁ ወተዓላ ካሊእ የለን። ኢዘን ኣብቲ ናይ ረቢ ክእለት፣ ኣብቲ ናይ ረቢ ስብሓነሁ ወተዓላ ቁድራ መኽሉቅ ከተእቱ የብልካን ማለት እዩ። ንሳ ድማ እታ ኢያካ ናዕቡዱ ትብል ደላ፣ ብጀካኻ ዒባዳ ንገብረሉ የለን። ወኢያካ ነስተዒን፣ ብኣኻ ጥራሕ ኢና ሓገዝ ንጠልብ ኢልና። ኣበየናይ እዩ እቲ ሓገዝ ካብ ረቢ ጥራሕ ንጠልቦ? ኣብቲ መኽሉቅ ዘይክእሎ፣ ኣየን ካን፣ ውላድ ድዩ፣ ጥዕና ድዩ፣ ዕምሪ ድዩ፣ ሽሻይ ድዩ፣ ሰላም ድዩ፣ ከምጽእ ዝኽእል ብጀካ ረቢ ስብሓነሁ ወተዓላ የለን። ኣማ ኣብቲ ንኽእሎ፣ ኣብቲ ነንሕድሕድና ተዓውን ክንገብር፣ ክንተሓጋገዝ፣ እዚ እቲ መጥሉብ ድኾነ ሸርዒ ድእዝዞ እዩ ማለት እዩ። እምበኣር ኣብቲ ዝሓለፈ ኣርእስቲ ዝረኣናያ ባብ ላ ዩስተሽፈዑ ቢላሂ ዓላ ኣሓድን ምን ኸልቂሂ ኢልና። ንረቢ ስኒ ዋሕስ ኩነና ናብ እገለ ኣይንብሎን ኢና። ሃዛ ያዕኒ ሸይ ከቢር፣ ዓብይ ነገር እዩ። ወሊዛሊክ ሓደ ካብቶም ኣዕራብ እዩ፣ ካብ ሃገረሰብ ድመጸ እዩ። ናብ ረሱል ዓለይሂ ሰላቱ ወሰላም መጺኡ፣ ያ ረሱለላህ ኢልዎም፣ ጥሪትና ሃሊቑ፣ ቆልዑትና ጠምዮም፣ ገንዘብና እውን በሪሱ፣ ማይ ስኢና፣ ፈስተስቂ ለና ንረበክ፣ ንረቢ እንዶ ለምኑልና ኢልዎም። ስጋብ ኣብዚኣ ጽቡቕ ነይራ። ዳሕራይ እንታይ ኢሉ? ፈኢና ነስተሽፊዑ ቢላሂ ዓለይክ ወቢካ ዓለላህ። ረቢ ናባኻ ክወሓሰና፣ ንስኹም ድማ ናብ ረቢ ክትወሓሱና ምስ በሎም፣ ረሱል ዓለይሂ ሰላቱ ወሰላም ተቖጢዖም። ረቢ ክወሓሰኒ፣ ክወሓሰኩም ናባይ ዝብል እዚ ዘረባ እዚ ምስ ከበደ፣ ፈቃለ ነቢይ ሰለላሁ ዐለይሂ ወሰለም፣ ሱብሓነላህ፣ ሱብሓነላህ ኢሎም ደጋጊሞማ። ደሓር ሓታ ሰሓበት ነቢይ ሰለላሁ ዐለይሂ ወሰለም እንተ ደኣ ረሱል ገለ ነገር ኮይኖም ደይ፣ ያዕኒ፣ ዘቆጥዕ እንተ ደኣ ተረኺቡ፣ ረሱል ከመይ እቲ ቁጥዐ ናቶም ነይሩ ፈልጡ ነይሮም። ሰሓባ ሓታ ኩላቶም ገጾም ተቐይሩ። ረቢ ዋሕስ ክኾነና ናባኹም፣ ንስኹም ድማ ናብ ረቢ ዋሕስ ክትኮኑና ምስ በለ፣ ሱብሓነላህ፣ ሱብሓነላህ ኢሎም፣ ዳሕራይ ወይሓክ ኢሎሞ። ኣተድሪ መላህ፣ ረቢ ኣላህ እንታይ ምዃኑ ትፈልጥ ዲኻ? ኢነ ሻእነላሂ ኣዕዘሙ ሚን ዛሊክ፣ ካብዚ ትብሎ ዘለኻ ጉዳይ ካብኡ ንላዕሊ እዩ ረቢ። ኢነሁ ላ ዩስተሽፈዑ ቢላሂ ዓላ ኣሓድን ሚን ኸልቂሂ፣ ንረቢ ናብ ሓደ መንጎኛ ኣይንገብሮን ኢና። ንሕና ኢና ናብ ረቢ ደብጽሓና ነገር ንደሊ እምበር፣ ንረቢ ናብ ገለ ኣብጽሓና ክንብል፣ ሃዛ ዓዚም ኢሎም ኣነቢ ዓለይሂ ሰላቱ ወሰላም። ኢዘን ምስኡ ድተሓሓዝ ድማኒ ኣብቲ ናይ መጨረሻ ኣርእስቲ እንታይ ተጠቒሱ ኣሎ? ቅድሚ እታ وما قدروا الله حق قدره ደላ፣ باب ما جاء في حماية النبي صلى الله عليه وسلم حمى التوحيد وسده طرق الشرك። ኩሉ ናብ ሽርክ ከብጽሕ ዝኽእል፣ ናብ ሽርክ መንገዲ ክወስድ ዝኽእል ኣነቢ ዓለይሂ ሰላቱ ወሰላም ብኣግኡ እንከሎ ይኾልፍዎ ነይሮም። ጀናብ ተውሒድ ማለት ብወገን ናይ ተውሒድ፣ ናብ ተውሒድ ነገር ክነክእ ዝኽእል ንዕኡ ነቢ ዓለይሂ ሰላቱ ወሰላም ሰብ ናብኡ ንኸይበጽሕ ይጥንቀቑ ነይሮም ማለት እዮም። حمى التوحيد، ما حول التوحيد ማለት እዩ። ኣብቲ ጥቓ ተውሒድ ደሎ ናብኡ ገጹ ሰብ ከይቀርብ፣ ኣብቲ ናይ ረቢ ድንበር ማለት እዩ። وسد طرق الشرك፣ ናብ ሽርክ ድወስድ ኣነቢ ዓለይሂ ሰላቱ ወሰላም ኩሉ ይኽልክልዎ ነይሮም ማለት እዩ። ወላ እኮ ሽርክ ተዘይኮነ ግን ናብ ሽርክ ክትወስድ፣ ናብ ካሊእ መንገዲ ትወስድ እንተ ደኣ ኮይና ኣነቢ ዓለይሂ ሰላቱ ወሰላም ይኽልክሉ ነይሮም። ሰድ ማለት መከላኸሊ ምግባር ናብ ሽርክ ድወስድ ማለት እንታይ እዩ? فالنبي صلى الله عليه وسلم سد الوسائل والأسباب التي تؤدي إلى الشرك። ናብ ሽርክ ከብጽሕ ዝኽእል ኣነቢ ዓለይሂ ሰላቱ ወሰላም ይኽልክሉ ነይሮም። وإن لم تكن هي من الشرك፣ ወላ እኮ ሽርኪ ትኹን ጸኒሓ ግን ናብ ሽርክ ትወስድ እንድሕር ኮይና ወይ መንገዲ ናብ ሽርክ ተለዋ እንተ ደኣ ኮይኑ ኣነቢ ዓለይሂ ሰላቱ ወሰላም ይኽልክልዎ ነይሮም። احتياطا للتوحيد፣ ምእንቲ ነቲ ናይ ተውሒድ ድንበር ንኽሕሎ ማለት እዩ። ነቲ ዓዘማ ናይ ረቢ፣ ረብል ዓለሚን ኣይትቕረብዎ፣ እዚ ሽርኪ እዩ ዝበለና፣ ካብቲ ሽርኪ ናብኡ ኮይኑ ከይበጽሕ ጌና እንከሎ ነቢ ዓለይሂ ሰላቱ ወሰላም ይከላኸሉሉ ነይሮም። فقد يكون الشيء مباحا في نفسه፣ ገለ ገለ ኣሎ ፍቑድ ይኸውን። ولكن إذا كان هذا المباح يفضي إلى محرم፣ ሓላል እንከሎ ናብ ሓራም ደብጽሕ እንተ ደኣ ኮይኑ፣ فإن هذا المباح يصبح حراما፣ እቲ ፍቑድ ዝነበረ ሓራም ይኸውን ማለት እዩ። لأن الوسائل لها حكم الغايات፣ ምኽንያቱ እቲ ደብጽሕ ነገር እቲ ናይ መጨረሻ እንተ ደኣ ኣብ ሓራም ደውደቐካ እንተ ደኣ ኮይኑ፣ እምበኣሪ እዛ መንገዲ እዚኣ ሓራም እያ ትኸውን ደላ ማለት እዩ። فالوسيلة إلى المحرم تكون حراما። وهذا ما يسمى عند الأصوليين بقاعدة سد الذرائع ብልዎ ማለት እዮም። ሰድ ዘራኢዕ እዚ ኣብቲ ዓበይቲ ዑለማእ ዝዛረቡሉ ዓቢ ሓደ ሕጊ ወይ ኣብ ሸርዒ ዓቢ ትሕዝቶ ዘለዎ እዩ ሰድ ዘራኢዕ ዝበሃል። እዚ እንታይ ማለት እዩ? ናብ ሓራም ድወስድ ነገር ኩሉ ሓራም እዩ ማለት እዩ። فكل ذريعة توصل إلى المحظور وإلى حرام فإن الشارع منع منها። ኩሉ ናብ ሓራም ድወስድ ኣብ ሸሪዓና ተኸልኪሉ እዩ። وهذا كثير في الشريعة፣ ብዙሕ ኣለና ማለት እዩ። ናብ ሓራም ድወስድ ነገር ክትክልከል ኣለካ ማለት እዩ። ንሱ ንገዛእ ርእሱ ሓራም ይኸውን ኣሎ። ነዚ ዝምልከት ናብ ሓራም ናብ ካሊእ ንኸይወስድ ነቢ ዓለይሂ ሰላቱ ወሰላም ዝኽልክልዎ ዝነበሩ ሓዲስ ዓብዱላህ እብኒ ሸኺር። ዓብዱላህ እብኒ ሸኺር هو عبد الله بن كعب بن عامر بن شخير፣ ወዲ ዓምር ይበሃል ማለት እዩ። ኣልዓሚሪ ዝበሃል نسبة إلى بني عامر قبيلة من قبائل العرب المعروفة። በኒ ዓምር ዝበሃሉ ካብቶም ዓበይቲ ቀባኢል ዝነበሩ ፍሉጣት እዮም። እንታይ ይብል ኣብዚ ሓዲስ እዚ? انطلقت في وفد بني عامر إلى رسول الله صلى الله عليه وسلم። ምስቶም ናይ በኒ ዓምር ዝበሃሉ ቀባኢል ምስኣቶም ናብ ረሱል ዓለይሂ ሰላቱ ወሰላም ከይደ ነይረ ይብል። وذلك عام الوفود፣ ሓደ ግዜ ነይሩ፣ ኣጋይሽ ብብዝሒ ዘለዎም በብእዋኑ ናብ ረሱል እንዳመፁ ምስ ረሱል ቃል ደኣትውሉ ዓመት ነይሩ። እዚ ዓም ልውፉድ ይበሃል ማለት እዩ። وهو العام التاسع من الهجرة፣ መበል ታሽዓይ ካብ ሂጅራ። ነቢ ዓለይሂ ሰላቱ ወሰላም ካብ መካ ሃጂሮም ምስ ከዱ ንመዲና፣ ኣብ መዲና ድሕሪ 8 ዓመት ፈትሒ መካ ኮይኑ፣ ኣብቲ ታሽዓይ ዓመት ኣብዚ ግዜ እዚ ብዙሕ ዝተፈላለዩ ቀባኢል፣ ዝተፈላለዩ ሰባት፣ ዓበይቲ ሰባት ዝበሃሉ ምስ ጀማዓ ጀማዓ እንዳኾኑ ናብ ረሱል ይመፁ ነይሮም። ብኸምኡ ዓምል ውፉድ ትበሃል ማለት እዩ። እዚ ድሕሪ ፈትሒ መካ ማለት እዩ። ጠብዓን دخل الناس في دين الله أفواجا። መካ ምስ ተኸፈተት ብዙሕ ሰብ ኣብዚ ዲን እዚ ከም ውሕጅ ኣብ እስልምና ብዙሕ ሰብ ኣትዩ ማለት እዩ። فصاروا يتوافدون على رسول الله صلى الله عليه وسلم يعلنون إسلامهم። እስልምንኦም ብግልፂ ገይሮም ክረጋግፁ ናብ ረሱል ይመፁ ነይሮም። ሃዛ ዓመል ውፉድ ትበሃል። ረቡና ዓዘ ወጀል እውን ኢዛ ጃአ ነስሩላሂ ወልፈትሕ ወረኣይተ ናሰ የድኹሉነ ፊ ዲኒላሂ ኣፍዋጃ ኢሉ። ወልፈትሕ ኣልሙራዱ ብሂ ፈትሒ መካ። ኢዛ ጃአ ነስሩላሂ ወልፈትሕ ትብል ደላ ፈትሒ መካ ማለት እዩ። ቃሉ ሊረሱል ሰለላሁ ዓለይሂ ወሰለም ዩኻጢቡነሁ። እዚኦም ኣጋይሽ እዚኣቶም ድመፁ ንረሱል ክዛረብዎ ከለዉ እንታይ ኢሎሞም? ኣንተ ሰይዱና ኢሎሞም ንረሱል ዓለይሂ ሰላቱ ወሰላም። ዓላ ዓደት ልዓረብ ኣነሁም ኢዛ ቀዲሙ ኢላ ከቢሪ ሚን ኪበራኢህም ኣው መሊክ፣ ናብ ሓላፊ፣ ናብ ገለ፣ ናብ በዓል ስልጣን ክመፁ ከለዉ፣ ትዘረብኦም ክጅምሩ ከለዉ፣ ብናእዳ ደለዎ እዮም ድጅምሩ ነይሮም። ፈዘኑ ኣነ ነቢያ ከዛሊክ፣ ረሱል ድማ ከምኡ ዝፈትዉ መሲልዎም እንታይ ኢሎሞም? ኣንተ ሰይዱና ወብኑ ሰይዱና፣ ስኻ ጎይታና ወዲ ጎይታና ኢሎሞ ማለት እዮም። ፈቃለ ነቢይ ሰለላሁ ዐለይሂ ወሰለም፣ እንታይ ኢሎሞም ነቢ ዓለይሂ ሰላቱ ወሰላም? ኣሰይድ ኣላሁ ተባረከ ወተዓላ፣ ሰይድ ጎይታ ኣላህ እዩ ኢሎሞም። ኣራደ ኣን የሱደ ባብ ልغሉው፣ እቲ፣ ነዓም፣ ነቢ ዓለይሂ ሰላቱ ወሰላም ሰይዱ ልኣወሊነ ወልኣኺሪን፣ ረበል ዓለሚን ልዕሊ ኩሉ ድሰርዖም ዓብይ ክብረት ዝሃቦም ከም ረሱል ዓለይሂ ሰላቱ ወሰላም ካብ ኣዱንያ ተኽለቕ የለን። ሁወ ሰይዱ እብኒ ኣደም ሁወ ነቢ ዓለይሂ ሰላቱ ወሰላም። ላኪን ነቢ ዓለይሂ ሰላቱ ወሰላም ከምዚ ዝበለ ናእዳታት ኣይደለይዎን። ፈቃለ ለሁም ሰይድ ኣላህ ኢሎሞም። ኣሰይድ ረቢ እዩ፣ ኣላህ እዩ ኢሎሞም። ምን ኣጅሊ ኣን የትርኩ ሃዚህ ለፍዛ፣ እዚ ዘረባ እዚ ምእንቲ ክገድፍዎ ማለት እዮም። ወሰይድ ዩጥለቁ ብሂ ወዩራዱ ብሂ ኣልማሊክ። ሰይድ ክትብል ከለኻ ጠብዓን ዋና ማለት እዩ። ከምዚ እንተ ደኣ ሓደ ባርያ ኣለዎ ኮይኑ መን እዩ ሰይድ ናቱ ይበሃል፣ እገለ እዩ ይበሃል እዩ፣ ዋንኡ ማለት እዩ። ወነቢይ ሰለላሁ ዐለይሂ ወሰለም ኣራደ ኣን የሱደ ሃዘ ልመዲሕ ኸውፈን ዐለይህም ሚነል ቁሉብ። ብኡ ገይሮም ከምኡ ኢሎም ካሊእ ከይውስኹሉ ስለ ዝደለዩ ነቢ ዓለይሂ ሰላቱ ወሰላም ኣይፈተውዎን። ከማ ኣነ ሰሓባ ለማ ኣዛሁም ሙናፊቅ ሚነል ሙናፊቂን፣ ሓደ እዋን ካብቶም ሙናፊቂን ብዙሕ ኣዝያ ዝገብረሎም ነይሩ፣ ንሰሓባ ብዙሕ ኣዝይዎም። ሕጂ ሰሓባ ነንሕድሕዶም እንታይ ኢሎም? ቁሙ ቢና ነስተቂስ ቢረሱሊላሂ ሰለላሁ ዐለይሂ ወሰለም፣ እስከ ንረሱል ርድኡና ንበሎም ኢና፣ ርድኡና ድኢ ንብሎም ንረሱል ካብዚ ሙናፊቅ እዚ ምስ ተባሃሉ፣ ኣነቢይ ሰለላሁ ዐለይሂ ወሰለም እንታይ ኢሎም? ኢነሁ ላ ዩስተቃሱ ቢ ወኢነማ ዩስተቃሱ ቢላህ። እርዳእታ፣ ርድኣና ዝበሃል ጎይታ ጥራሕ እዩ፣ ብኣይ ኣነ ኣይረድእን እየ ኢሎሞም ነቢ ዓለይሂ ሰላቱ ወሰላም። ነዓም፣ ንምንታይ እንተ ደኣ ኢልካ፣ ብኡ ገይሩ እዚ ቃል እዚ ወላ እኮ ፍቱው እንተኾነ፣ ወላ እኮ ፍቑድ እንተኾነ፣ ናብ ሓራም ንኸየብጽሖም፣ ብኡ ጌርካ ድማ ካሊእ ከይውስኹሉ፣ ኢነሁ ላ ዩስተቃሱ ቢ ኢሎሞም። ፈኣራዳ ሰለላሁ ዐለይሂ ወሰለም ኣን የሱደ ሃዘል ባብ፣ እዚ ማዕጾ እዚ ናብ ካሊእ ነገር ንኸይወስድ ብኣግኡ ከሎ ይኸልፍዎ ነይሮም ነቢ ዓለይሂ ሰላቱ ወሰላም። ወኢላ እስቲቃሳ ብመኽሉቅ ርድኣኒ ከምዚ ረኺቡኒ ኣሎ ክትብል ፍቑድ እዩ። ከምቲ ረቡና ዓዘ ወጀል ብዛዕባ ናይ ሰይድና ሙሳ እቲ እስራኤላዊ ካብ እቲ ግብፃዊ ይውፅዖ ስለ ዝነበረ፣ ፈስተቃሰሁ ለዚ ሚን ሺዓቲሂ ዓለ ለዚ ሚን ዓድውሂ ኢሉ ረቡና ዓዘ ወጀል ንሰይድና ሙሳ ኣቂስኒ በጃኻ ርድኣኒ ኢኻ ኢልዎ። ኣብ ትኽእሎ ነገር እንተ ደኣ ኮይኑ፣ ሓደ ነገር ከቢዱካ በጃኻትኩም ርድኡኒ ክትብል ጸገም የብሉን። ላኪን ርድኣና ትብል ዓባይ ቃል ስለ ዝኾነት፣ ብጀካ ንረቢ ንኻሊእ ኣይደሊን እየ ኢሎም ነቢ ዓለይሂ ሰላቱ ወሰላም። ወነቢይ ሰለላሁ ዐለይሂ ወሰለም ቃዲሩ ኣን የርዳዕ ሃዘል ሙናፍቅ፣ ነዚ ሙናፍቅሲ ዝገበሮም፣ ያዕኒ ክረድእዎም ይኽእሉ እዮም ነይሮም። ላኪን እታ ቃል እቲኣ ኣይፈተውዋን ነቢ ዓለይሂ ሰላቱ ወሰላም። ምኽንያቱ ነቢ ዓለይሂ ሰላቱ ወሰላም እንታይ ይብሉ ነይሮም? ላ ትጥሩኒ ኢሎም። ላ ትጥሩኒ ኣይ ላ ተዚዱ ፊ መድሒ፣ ኣብቲ ናእዳ ናተይ ስኒ ኣይትጋንኑ ኢኹም ኢሎም። ከማ ኣጥረት ነሳራ እብኒ መርየም፣ ከምቲ ንእብኒ መርየም ንዒሳ ኣጋኒኖም ኣጋኒኖም በጺሖሞ ዘለዉ ከምኡ ከይተብጽሑኒ። ከማ ቃለት ነሳራ ፊ ልመሲሕ ዒሳ እብኒ መርየም ዓለይሂ ሰላቱ ወሰላም፣ ሓታ ኣዳ ቢህም ሃዘ ልغሉ ኢላ ኣን ዓበዱሁ ሚን ዱንላህ። ንዒሳ መኽሉቕ ምዃኑ ፈልጡ እዮም ነይሮም። ድሕሪ ነዊሕ፣ ድሕሪ ነዊሕ ግን ኣብ ምንታይ ኣብጺሖሞ ማለት እዮም? ስጋብ ኢብኑላህ ክብልዎ በጺሖም። ነቢ ዓለይሂ ሰላቱ ወሰላም ላ ትጥሩኒ ከማ ኣጥረት ነሳራ እብኒ መርየም፣ ከምቲ ንሳቶም ዝንእድዎ ከምኡ ዓይነት ኣይትንኣዱኒ። ኢነማ ኣና ዓብዱን፣ ኣነ ባርያ እየ። ፈቁሉ ዓብዱላሂ ወረሱሉሁ፣ እዚኣ ትኣክል እያ፣ ዓብዱላህ ወረሱሉሁ በሉ ኢኹም ኢሎሞም። ሊኣኑ እዛ ዓብዱላህ ወረሱሉሁ ክትብል እንከለኻ፣ ክልተ ነገራት ኣቋሪናላ ማለት እዩ። ዓብዱላህ ክትብል ከለኻ፣ ያዕኒ፣ ነቢ ዓለይሂ ሰላቱ ወሰላም ባርያ ናይ ረቢ ምዃኖም፣ ረቡና ዓዘ ወጀል እውን ዓብደና ኢልዎም። ሱብሓነ ለዚ ኣስራ ቢዓብድሂ ለይለን ሚነል መስጂዲል ሓራም ኢለል መስጂዲል ኣቕሳ፣ ዓብዲ እዩ ድብሎም ረቡና ዓዘ ወጀል። ኢዘን፣ እዚ ዓብድ ክትብሎም እንከለኻ ናይ ብሓቂ ባርያ ናይ ረቢ ምዃኖም፣ እሱ ኸኣ እቲ ዝተፈተወ እዩ፣ ዓብዱላሂ ወረሱሉሁ ወኣሽሀዱ ኣና ሙሓመደን ዓብዱሁ ወረሱሉሁ ኢልና ምሉእ መዓልቲ ክንደጋግሞ ንውዕል ዘለና ንምስክረሎም ኣለና ማለት እዩ። ኣልዓብድ ባርያ ናይ ረቢ ክትከውን፣ ካብቶም ሳልሒን ክትከውን፣ እዚ እቲ ዝበለጸ እዩ ማለት እዩ። ወረሱሉሁ ክትብል ከለኻ ድማ ነቶም ተክዚብ ድገበሩ ብሪሳላ ናይ ረሱል ዓለይሂ ሰላቱ ወሰላም ንስኻ ተረጋግጽ ኣለኻ። ኢዘን ላ ፊሃ ቁሉው ወላ፣ ላ ኢፍራጥ ወላ ተፍሪጥ፣ ማእከላይ ዝኾነት እዚኣ እታ ፍትውቲ ዝኾነት። ፈቁሉ ዓብዱላሂ ወረሱሉሁ ኢሎም ኣነቢ ዓለይሂ ሰላቱ ወሰላም። ኢዘን፣ ኣልማሕዙር እንታይ እቲ ዝኽልከል ደሎ ዓለል ማዲሕ ነፍሰሁ፣ ሓታ እቲ ዝንእድ ከማኒ ንዑ ኣብ ኸጠር እዩ ዝበጽሕ ደሎ። ከምዚ ኢኻ፣ ከምዚ ኢኻ፣ ከምዚ ኢኻ ኢሉ ንሓደ ነገር እንድሕር ደኣ ክንእድ እንተ ደኣ ጀሚሩ፣ ሙምኪን ኣብቲ ዒባደት ገይሩላህ ይወድቕ ማለት እዩ። ከምኡ ድማኒ ኩላ ግዜ ናእዳ ፍቱው ኣይኮነን። ንዓም ጽቡቕ ዝገበረ ጽቡቕ ጌርካ ኢልካ በቲ ዝገበሮ ጀዛከላ ኸይር ኢልካ ደኣ ትውድእ እምበር ናእዳ ምብዛሕ፣ ኸይር የብሉን ማለት እዩ። ፈቀድ ዩዕጀቡ ሃዘ ልመምዱሕ ፊ ነፍሲሂ ወየራ ሊነፍሲሂ መንዚላ ረፊዓ። እንተ ደኣ ኩላ ግዜ እቲ መጺኡ ንእዶ፣ እቲ መጺኡ ንእዶ ደረጃ ካሊእ ደለዎ ኮይኑ ይስምዖ እብኒ ኣደም። እብኒ ኣደም ደዒፍ እዩ። ፈየኩኑ ዛሊካ ደረረን ዓላ ነፍሲሂ ወዩፍሲዱ ኣዕማለሁ። ዓመል ናቱ እውን ከተበላሽወሉ ትኽእል ኢኻ። ምኽንያቱ ትዕቢት ክሕዞ ይኽእል እዩ። ሊኣነ ልኢንሳን ኢዛ ኡዕጅባ ቢኣዕማሊሂ ኣው ኡዕጅባ ቢሰላሒሂ ወኡዕጅባ ቢዕልሚሂ ፈኢነ ዛሊካ ዩኣዲ ኢላ ፈሳዲ ኣዕማሊሂ። እንተ ደኣ እቲ ሓደ መጺኡ፣ እቲ ሓደ መጺኡ ንኢድዎ፣ ንኢድዎ ንሓደ ሰብ ወላ ዕልሚ ሃሎ ወላ ገለ፣ ቀስ እንዳበለ እንታይ ክበጽሕ ይኽእል እዩ ማለት እዩ? ኣነ እየ ዝፈለጥኩ ክብል ክጅምር እዩ። ዳሕራይ ድማ ካብኡ ሓሊፉ ድማ ቁሩር ክብርያ እውን ክስምዖ ይኽእል እዩ። ብነፍሱ እውን ክዕጀብ ይኽእል እዩ። ብነፍስኻ ክትዕጀብ ድማ ንኣዕማልካ ደበላሹ እዩ ማለት እዩ። ማ የንበቂ ኣሓድ፣ ሓደ ዝኾነ ይኹን ክዕጀብ ብነፍሱ የብሉን ማለት እዩ። ሊኣነ ልዋጅብ ዓለ ልኢንሳን ኣን የተዘለል ሊረቢሂ፣ ወዲ ሰብ ትሕትና ክገብር፣ ኹዱዕ ክገብር ምስ ረቢ፣ ነፍሱ ደዒፍ ምዃና ክፈልጥ፣ እዚ ጥራሕ እዩ እቲ ዝድለይ ማለት እዩ። ኣልኢንሳን ላ ሓውላ ለሁ ወላ ቁወ ኢላ ቢላህ። ወሊዛሊክ ኩላ ግዜ እቲ ዱዓና ላ ሓውላ ወላ ቁወተ ኢላ ቢላህ ንብል። እብኒ ኣደም ደዒፍ እዩ፣ ቁዋ የብሉን ማለት እዩ። ወኣነሁ ሙሕታጁን ኢለላሂ ስብሓነሁ ወተዓላ፣ ወኣነሁ መኽሉቁን ከሳኢሪ መኽሉቂን፣ ለይሰ ለሁ መዝየቱን ዓላ ገይሪሂ ሚነል በሸር ኢላ ቢተቅዋ። ወዲ ሰብ ካብ ደቂ ሰባት ሰብ ካብ ሰብ ዝፈልዮ የለን ኢላ ቢተቅወላህ ዓዘ ወጀል። ፍርሒ ረቢ ዘለዎ ረቡና ዓዘ ወጀል ኢሉ እዩ፣ ኢነ ኣክረመኩም ዒንደላሂ ኣትቃኩም። ፍሉይ ረቢ ዝፈትዎ ባሪኡ መን እዩ? ፍርሒ ረቢ ዘለዎ ጥራሕ እዩ። ኢዘን፣ ዓመል ናትካ ንኸየባላሽው ክትጥንቀቕ ኣለካ ማለት እዩ። ክትንእድ የብልካን፣ ክትነኣድ ከለኻ ድማ ክትፈቱ የብልካን ማለት እዩ። ፈነቢዩ ሰለላሁ ዐለይሂ ወሰለም ቃለ ለሁም ሰይዱላህ ኢሎሞም፣ ምን ኣጅሊ ኣን የሱደ ዐለይሂም ሃዘ ጠሪቅ። ወኢላ ነቢ ዐለይሂ ሰላቱ ወሰላም ሰይድ እዮም፣ ላኪን ምእንቲ እቲ ማዕጾ ክዓጽውዎ ኢሎም ኣሰይድ ረቢ ኢሎሞም። ቁሉ ቢቀውሊኩም ኢሎሞም። ያዕኒ ቁሉ ቢልቀውሊ ልሙዕታድ፣ እቲ ልሙድ ድኾነ ደኣ በሉ ኢኹም። ልሙድ ድኾነ ያ ረሱለላህ፣ እዛ ትብል ያ ረሱለላህ፣ ያ ነቢየላህ ትብል፣ እዚኣ እያ እታ እኽልቲ፣ እታ ሙዕታድ ድኾነት፣ እታ ልምድቲ ድኾነት፣ ካብኣ ኣይትሕለፉ ኢሎሞም። ወላ የስተጅርየነኩም ሸይጣን። ያ ሰይደና ወብኒ ሰይደና ምስ በሉ፣ ቁሉ ቢባዕዲ ቀውሊኩም፣ እታ ልምድቲ ዝኾነት ዓብዱላሂ ወረሱሉሁ፣ ያ ነቢየላህ፣ ያ ረሱሉላህ፣ እሳ በሉ ኢኹም። ወላ የስተጅርየነኩም ሸይጣን፣ ሸይጣን ናብ ካሊእ ነገር ከይስሕበኩም፣ ናብ ካሊእ ነገር ከየእትወኩም። ላ የተኺዘኩም ሸይጣን ጀርየን ለሁ። ያዕኒ ልኡኹ ከይገብረኩም ሸይጣን። ብኡ ገይርኩም ንሱ ከምኡ እዩ ዝፈቱ ሰብ ከጥፍእ ከየጥፍኣኩም። ላ የስተጅርየነኩም ሸይጣን ኢሎሞም። ኢዘን፣ ነቢ ዓለይሂ ሰላቱ ወሰላም፣ ቁሉ ቢቀውሊኩም ኣው ባዕዲ ቀውሊኩም ወላ የስተጅርየነኩም ሸይጣን ክብልዎም እንከለዉ፣ ኩላ ግዜ እምበኣረይ ናብ መንገዲ ናብ ሽርክ ድወስድ፣ ምግናን ዘለዎ ነገራት ወዲ ሰብ ከቋርጾ እዩ ዘለዎ። ከምኡ እውን ኣብዚ ርእስቲ እዚ እቲ ናብ ሽርክ ድወስድ ጥንቃቐ ክንገብረሉ ከም ዘለና ሓዲስ ኣሎ። ሓዲስ ኣነስ رضي الله عنه الذي رواه النسائي بسند جيد أن ناسا قالوا يا رسول الله يا خيرنا وابن خيرنا وسيدنا وابن سيدنا፣ ኣንታ ዝበለጽካ ብሉጽ ናይ ብሉጻትና ሰይድ ጎይታና ወዲ ጎይታና ኢሎሞም። يا أيها الناس ኢሎሞም፣ ኦ ደቂ ሰባት ኢሎም ነቢ عليه الصلاة والسلام፣ قولوا بقولكم፣ በታ ልምቲ ዝኾነት ቃል ብኣ ጥራሕ ኪዱ ኢኹም፣ يا نبي الله يا رسول الله ትኣክል፣ ولا يستهوينكم الشيطان፣ ሸይጣን ናብ ካሊእ መንገዲ ከይወስደኩም፣ يستهوينكم يوقعكم في الهوى الذي يضل عن سبيل الله፣ ሸይጣን ናብ ካሊእ መንገዲ ናብ ካሊእ ስምዒት ከይወስደኩም፣ أو يستهوينكم من الهوى፣ ኣብ ካሊእ ቃሕታ ከይወስደኩም። لأن ሸይጣን እንታይ እዩ ዝደሊ ማለት እዩ? ኩላ ግዜ መንገዲ ጥራሕ እዩ ዝደሊ። እዚ ምግናን ኣብዚሕኩሞ ዘለኹም ግደፉ ኢሎሞም። أنا محمد عبد الله ورسوله፣ ኣነ ሙሓመድ እየ፣ ዓብዱላህ ወረሱሉሁ እየ ድማ። እቲ ዝበለጸ ሽም ረቢ ዝሃበኒ ዓብዱላሂ ወረሱሉሁ እዩ። ما أحب أن ترفعوني فوق منزلتي التي أنزلني الله سبحانه وتعالى። ካብታ ረቢ ዝሃበኒ ቦታ ካብኣ ንላዕሊ ከተልዕሉኒ ኣይደሊን እየ ኢሎሞም። الله أكبر። ረኣይቲ ትሕትና ናይ ረሱል عليه الصلاة والسلام وبيان الحكمة في منعه። እንታይ እቲ ሕክማ ድማ ነቲ ድኽልክልዎ ደለዉ ነቢ عليه الصلاة والسلام ግልጺ እዩ። أنه خشي عليهم في مدحه له أن يرفعوه فوق منزلته። ካብቲ ዝድለይ ንላዕሊ ከይንእዱ እሞ ኣብ ካሊእ ከይኣትዉ። رب العالمين ዝሃቦም ደዓበየ ሽመት፣ ደዓበየ رب العالمين ዝነኣዶም الرسول عبد الله ورسوله ኢሉ። لئلا يعتقدوا فيه جناب الربوبية፣ ካብኡ ሓሊፎም ኣብ ካሊእ ደረጃ ምእንቲ ከይበጽሑ ነቢ عليه الصلاة والسلام ኢሎሞም፣ ما أحب أن ترفعوني فوق منزلتي التي أنزلني الله عز وجل ኢሎሞም ማለት እዩ። ስለዚ ኩላ ግዜ ኣብቲ ናይ ረሱል عليه الصلاة والسلام ናእዳ ክትገብር ከለኻ ጥንቁቕ ክትከውን ኣለካ። نعم፣ صحابة النبي عليه الصلاة والسلام ከም በዓል ሓሳን ብን ሳብት ካልኦት እውን ነይሮም፣ ይንእድዎም ነይሮም ንረሱል عليه الصلاة والسلام። لكن ዝያዳ ዘለዎ مبالغة ነቢ عليه الصلاة والسلام ኣይፈትዉን እዮም ነይሮም። እምበኣር እዞም ኣጋይሽ እዚኣቶም እውን ምስ መጽዎም النبي عليه الصلاة والسلام ተጠንቀቑ ኢሎሞም። يا سيدنا وابن سيدنا ምስ በልዎም፣ لا يستجرينكم شيطان ኢሎሞም። يا خيرنا وابن خيرنا ኢሎሞም። لا يستهوينكم الشيطان፣ ሸይጣን ከየታልለኩም ኢሎሞም። እዚ ኩሉ እዚ እንታይ እዩ ዘረድኣና ደሎ? النبي عليه الصلاة والسلام ነቲ ናብ ሽርክ ድወስድ ከመይ ዓይነት ጥንቃቐ ይገብርሉ ነይሮም፣ ሰብ ናብ ጥፍኣት ንኸይከይድ። ምኽንያቱ ሸይጣን እንታይ እዩ ዝገብር? እመት ብእመት፣ ስድር ብስድር እንዳገበረ ቀስ ኣቢሉ እዩ ናብ ካሊእ መንገዲ ድወስደካ። ولهذا እዚ ኣርእስቲ እዚ جناب التوحيد፣ እቲ ሓቅ ናይ ተውሒድ፣ እቲ ክብረት ናይ ተውሒድ ደለዎ ናብኡ ገጹ ንኸይንካ النبي عليه الصلاة والسلام እንታይ ዓይነት ጥንቃቐ ይገብሩ ከም ዝነበሩ የረድኣና ማለት እዩ። ولذلك من أجله ومن حمايته صلى الله عليه وسلم حيث إنه منع من وصفه بالسيادة። سيدنا وابن سيدنا ክብልዎም ከለዉ ነቢ عليه الصلاة والسلام ከሊኦሞም ማለት እዮም። قولوا ببعض قولكم፣ ከምታ ልምድቲ ዝኾነት عبد الله ورسوله ከምኣ ደኣ በሉ ኢሎሞም النبي عليه الصلاة والسلام። ንምንታይ እንተ ደኣ ተባሂሉ፣ سدا للذريعة፣ ናብ ሽርክ ገጹ፣ ናብ ካሊእ ገጹ ዘምርሕ ናብኡ ምእንቲ ንኸይኣትዉ ማለት እዩ። ولهذا النبي عليه الصلاة والسلام لا تطروني ኢሎም፣ لا تبالغوا في مدحي ማለት እዩ። እምበር يعني ናእዳ ክነኣድ ዘለዎ እንተ ደኣ ኮይኑ ካብ ደቂ ሰባት መን ኣሎ ከም ረሱል عليه الصلاة والسلام? الله عز وجل መሪጽዎም። أنا سيد ولد آدم ኢሎም النبي عليه الصلاة والسلام። رب العالمين شفاعة ሂብዎም። يشفع شفاعة الأولين والآخرين፣ እዚ ኩሉ ሰብ يوم القيامة ብፍርሒ ብራዕዲ ክኸውን እንከሎ፣ ነቢ عليه الصلاة والسلام رب العالمين መቃም ናቶም ሓፍ ደበሎ እዩ፣ ክብረት ኣለዎም። لكن ድመጹ ሰሓባ ዝኾነ ይኹን እቲ ዓበይቲ ቃላት ንረቢ ዝግባእ ክኸውን እንከሎ፣ ነቢ عليه الصلاة والسلام ይኽልክሉ ነይሮም። يا رسول الله أغثنا من هذا المنافق፣ ካብዚ ሙናፊቕ እንዶ ርድኡና ምስ በልዎም፣ إنه لا يستغاث بي ኢሎሞም። ብረቢ እዩ ረቢ እዩ ዝረድእ ኢሎሞም። ነዓም ሰብ ንሰብ እውን ክረድእ ይኽእል እዩ፣ ላኪን እታ ቃል እቲኣ ናብ ካሊእ ንኸይትወስድ ኣነቢ ዓለይሂ ሰላቱ ወሰላም ፈሪሖምሎም ማለት እዮም። ኢዘን ኩላ ግዜ ንሕና እውን እቲ ናብ ሽርክ ከእቱ ዝኽእል፣ ናብ ሽርክ ክወስድ ዝኽእል ክንፈርሖን ክንጥንቀቐሉን እዩ ዘለና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.